ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ንሎሚ ዓርቢ 8 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡብ ኣብ ቦታ ልምዓት ተኸቢራ። ኣብ ንኡስ ዞባ ድገ ብመስኖ ዝለምዐ ጣፍ ጽቡቕ ውጽኢት ተረኺቡ። ኣብ ሳዋ ንሃገራዊ መልቀቒ ፈተና ካልኣይ ደረጃ እኹል ምድላዋት ይካየድ ኣሎ። መንግስቲ ሩስያ ኣብ ጉዳያት ሃገሩ ምትእትታው ከም ዝገበረት ንዝኸሰሳ ኣምባሳደር ኣሜሪካ ከባርራ ከም ዝኽእል ኣሚቱ። ኣብ ሰሜናዊ ምዕራብ ናይጄርያ ልዕሊ 280 ተምሃሮ ከም ተጨውዩ ተቓሊሑ። ፓኪስታን መስመር ነዳዲ ንምህናጽ ምስ ኢራን ዝኸተመቶ ስምምዕ ብሳልሳይ ኣካል ከም ዘይሰናኸል ሓቢራ። ኣህጉራዊ መዓልቲ ደቂ ኣንስትዮ ማዕርነት ጽኑዕ መትከል ብዝብል ቴማ ብደረጃ ዞባ ደቡብ ትማሊ 7 መጋቢት ኣብ ሓልሓለ ምስ ኣባላት ኮርፖሬሽን ጥሪትን ዘራእትን ብኽብ ዝበለ ማዕረግ ተጸንቢላ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ኣብ ዘስምዓቶ ቃል፣ ህዝቢ ኤርትራ ኣብ ቃልሲ ንናጽነት ኮነ ድሕሪ ናጽነት ከቢድ ፈተነታት ብጽንዓት ክሰግር ዝኸኣለ ሳላ ሓድነቱ ከም ዝኾነ፣ ኣብዚ መዳይ እዚ ድማ ደቂ ኣንስትዮ ዓቢ ኣስተዋጽኦ ከም ዝገበራ ብምጥቃስ፣ እዚ ቅያ እዚ ኣብዚ ተኣትዩ ዘሎ መድረኽ እውን ከም ዝድገም ጽኑዕ እምነታ ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ብምጥቃስ፣ እዚ ክብርታት እዚ ብሓደስቲ ወለዶ ንኽውረስ ብዕቱብ ክስራሕ ከም ዘድሊ ኣገንዚቡ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖትን ሓላፊ ኮርፖሬሽን ጥሪትን ዘራእትን ሜጀር ክብረኣብ ኣብርሃምን ብወገኖም፣ ንርዝነት ትርጉም ናይ ሎሚ ዓመት ቴማ ብምጥቃስ፣ ንዕዙዝ ተሳትፎ ደቂ ኣንስትዮ ኣብ ኩሉ መደባት ልምዓት ሞጒሶም። ኣብ ንኡስ ዞባ ድባርዋ ፕሮጀክት ኮርፖሬሽን ጥሪትን ዘራእትን ፕሮጀክት ዓዲ ሃሎን ፈጢሮሞ ብዘለዉ ናይ ስራሕ ዕድላት፣ 80 ሚእታዊት ደቂ ኣንስትዮ ዝርከበአን ልዕሊ 3000 ዜጋታት ካብ ተጸባይነት ተገላጊለን ህይወተን ክመርሓ ክኢለን ኣለዋ። ብኻልእ ወገን፣ ቤት ጽሕፈት ሃማደኤ ኣብ ንኡስ ዞባ መንደፈራ ካብ ሰራሕተኛታት መንግስትን ምምሕዳራት ከባብን ንዘዋጽኦ ገንዘብ ብምኽንያት 8 መጋቢት ንጽጉማት፣ ከምኡውን ኣብ ትምህርትን ስፖርትን ኣብነታውያን ንዝኾና መንእሰያት ደቂ ኣንስትዮ ኣመቓሪሑ። ኣብቲ ብ4 መጋቢት ኣብ ሸኻ ወዲ ብስራት ዝተኻየደ መደብ፣ ሓላፊት ቤት ጽሕፈት እቲ ሓገዝ መቐጸልታ ናይቲ በብእዋኑ ዝካየድ ተመሳሳሊ ንጥፈታት ከም ዝኾነ ብምሕባር፣ ዝሓለፈ ዓመት ን110 ደቂ ኣንስትዮ ኣስታት 140 ሽሕ ናቕፋ ሓገዝ ከም ዝተገብረ ገሊጻ። ኣብ ንኡስ ዞባ ድገ ምምሕዳር ከባቢ ኣፍሂምቦል ብመስኖ ዝለምዐ ጣፍ ጽቡቕ ውጽኢት ከም ተረኽቦ ሓረስቶትን ሰብ ሞያ ሕርሻን ሓቢሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም፣ ኣቐዲሙ ኣልማዕቲ ጀራዲን ኣብ ውሱን ስፍሓት መሬት ዝገበርዎ ፈተነ ጣፍ ኣተባባዒ ውጽኢት ስለ ዝተረኽቦ፣ ኣብዚ ዓመት እዚ እውን ኣብ 120 ሄክታር ተዘሪኡ ጽቡቕ ከም ዘሎን ብርኩት ምህርቲ ክሕፈሶ ትጽቢት ከም ዝግበርን ኣረዲኡ። ኣብ ዝሓለፈ ዓመት ብመስኖ ካብ ዝለምዐ ጣፍ 840 ኩንታል እቶት ከም ተረኽበ፣ በዚ ዝተተባብዑ ሓረስቶት ድማ ነቲ ስራሕ ብዕቱብ ከም ዝሓዝዎ ዝጠቐሰ ኣቶ ቴድሮስ፣ ጣፍ ፍርያቱ ንሰብ፣ ተረፍ ምህርቱ ድማ ንእንስሳታት ብሉጽ መግቢ ስለ ዝኾነ፣ ሓረስቶት ብዝለዓለ ክደፍእሉ ኣተሓሳሲቡ። ኣልማዕቲ ብወገኖም ኣቐዲሞም ጣፍ ናይ ከበሳ ዘርኢ ጥራይ ይመስሎም ብምንባሩ ክዘርእዎ ይደፍሩ ከም ዘይነበሩ ብምጥቃስ፣ ሳላ ምኽርን ምትብባዕን ሞያውያን ሕርሻን ተመክሮ ካልኦት ከባቢታትን ጣፍ ብመስኖ ክለምዕ ከም ዝኽእል ብግብሪ ከረጋግጹ ምብቅዖም ሓቢሮም። ኣብ ሳዋ ኣብዚ ወርሒ እዚ ንዝካየድ ሃገራዊ መልቀቒ ፈተና ካልኣይ ደረጃ ዘድሊ ቀረባት ንምምላእ ብምውህሃድን ምትሕብባርን ማእከል ስልጠና ሃገራዊ ኣገልግሎትን ሚኒስትሪ ትምህርትን ዝተጀመረ ምድላዋት ከም ተጻፈፈ ወኪል ኤሪና ሓቢሩ። ኣብቲ ንሓደ ወርሒ ዝቐጸለ ስራሕ፣ ኣባላት ስታፍ ሎጂስቲክ ማእከል ስልጠና ሃገራዊ ኣገልግሎት፣ ክኢላታት ሚኒስትሪ ትምህርትን ኣባላት መበል 36 ዙርያ ሃገራዊ ኣገልግሎት ተማሃሮ ቴክኒክን ዕዙዝ ኣበርክቶ ከም ዝገበሩ እቲ ዝረኸብናዮ ሓበሬታ የነጽር። በቲ ብቐንዱ ኣብ ጽገና ሰድያታት ዘተኮረ ስራሕ ኣስታት 7,000 ሰድያታት ከም ተጸገነ ሓላፊ ጨንፈር ስራሓት ዕንጸይቲ ስታፍ ሎጂስቲክ ማእከል ስልጠና ሃገራዊ ኣገልግሎት ምኽትል ተለንተ ዑስማን ማሕሙድ ገሊጹ። ኣቐዲሙ እውን ምስ ትካል ስራሓት ዕንጸይትን ሓጺንን ሰምበል ብምውሃድ ተወሳኺ 10,000 ሰድያታት ከም ተሰርሐ ሓላፊ ንኡስ ጨንፈር ስራሓት ሓጺን ኣባል ሳብዓይ ዙርያ ኤርምያስ ስዩም ሓቢሩ። ኣብ ንኡስ ዞባ ኣስማጥ ካብ 29 ለካቲት ኣብ መንጎ 17 ናይ መባእታ ማእከላይን ካልኣይን ደረጃ ኣብያተ ትምህርቲ ክካየድ ዝቐነየ ባህላዊ ስፖርታውን ጥዕናውን ቅነ ተምሃሮ ብ3 መጋቢት ተዛዚሙ። እቲ ውድድራት ሓፈሻዊ ፍልጠት፣ መደረ፣ ክትዕ፣ ኩዕሶ እግሪ ከምኡውን ባህላውን ያታውን ውድድራት ዝተኻየደሉ ቅነ ተምሃሮ ዓቕሞም፣ ክእለቶምን ፍልጠቶምን ከንጸባርቑ ምቹእ ባይታ ከም ዝፈጠረ ተገሊጹ። ቅነ ተምሃሮ ባይታ ጥበብን ክእለትን ምዃኑ ዝሓበረ ኣካየዲ ስራሕ ንኡስ ዞባ ኣስማጥ ኣቶ ዮሃንስ ኣስፋሃ፣ ነቲ መደብ ንምዕዋት ኣበርክቶ ንዝገበሩ ኣካላት ብምምስጋን፣ መንእሰያት ተምሃሮ ባህሎምን ክብርታቶምን ዝተላበሱን ዘንጸባርቑን ከምኡውን ኣንጻር ጎዳእቲ ልምድታትን ወልፍታትን ዝቃለሱ ንቑሓትን በዳህትን ክኾኑ ምዒዱ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ኢብራሂም እኩድ ብግዲኡ፣ ኣብቲ ኣካል ስሩዕ ትምህርቲ ዝኾነ ቅነ 700 ተምሃሮን 56 ኣለይቶምን ከም ተሳተፉ ብምሕባር፣ ዕቑር ዓቕምን ብሩህ መጻኢን ዘለዎም መንእሰያት ንምልላይን ንምፍራይን ሓጋዚ ተራ ከም ዘለዎ ኣብሪሁ። ኣብ መወዳእታ ጎብለል ኮይና ዝተዓወተት ቤት ትምህርቲ መባእታን ማእከላይን ደረጃ ጃኒ ዓባይ ዋንጫን ካልእ ሽልማትን ክትወስድ እንከላ፣ በብምድቡ ዝተዓወቱ ኣብያተ ትምህርትን ተምሃሮን ድማ ካልእ ሽልማት ተቐቢሎም። ኣብ ንኡስ ዞባ ከርከበት ንስድራ ስውኣት ስንኩላንን ዝተፈላለየ ጸገማት ዘለዎም ዜጋታትን ገንዘባውን ዓይነታውን ሓገዝ ተገይሩ። እቲ ካብ ሰብ ጸጋን ሰራሕተኛታት መንግስትን ተዋጺኡ ዝተማቕርሐ 118,500 ናቕፋ ጥረ ገንዘብን 85 ኣጣልን ዘጠቓልል ኮይኑ፣ ን96 ስድራ ቤታት ከም ተኸፋፈለ ኣመሓዳሪ እቲ ንኡስ ዞባ ኣቶ ዓብደልከሪም እድሪስ ሓቢሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ን267 ጽጉማትን ዝተፈላለየ ስንክልና ዘለዎም ዜጋታትን ናይ ካሮሳታት፣ ካብ ርሑቕ ከባቢታት ተመላሊሶም ንዝመሃሩ 86 ተምሃሮ ድማ ናይ መጽዓኛ ሓገዝ ገይሩ። ተጸዋዒ ናይቲ ቤት ጽሕፈት ኣቶ ኢድሪስ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ኣግማይት፣ ሃዋን፣ ሃራሪብ፣ ኣካይደ፣ ኣታይ፣ ሎካዮብ፣ ዓሌት፣ ድርፍ፣ ፍልክን ዓዲ ሸካይን ንኣስታት 1,200 ተምሃሮ ናይ ዲቪዛ፣ ናውቲ ትምህርትን መጽሓፍትን ሓገዛት ከም ተገብረ፣ ኣብ 13 ምምሕዳራት ከባቢ ንዝርከቡ ጽጉማት ስድራ ቤታት ድማ ዓይነታዊ ሓገዝ ከም ተኸፋፈለ ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ሩስያ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረት ንዝኸሰሳ ኣምባሳደር ኣሜሪካ ከባርራ ከም ዝኽእል ብ7 መጋቢት ኣሚቱ። ሚኒስትሪ ጉዳያት ወጻኢ ሩስያ ነታ ኣምባሳደር ጸዊዑ ተቃውሞኡ ብዛዕባ ንጥፈታታ ከም ዝገለጸላን ተወሳኺ ምትእትታው ካብ ምክያድ ክትሕየብ ከም ዘተሓሳሰባን ኣፍሊጡ ኣሎ። መንግስቲ ሩስያ ኣብ ውሽጣዊ ጉዳያት ሃገሩ ምትእትታው ንዝገብሩ ዲፕሎማሰኛታት ሃገራት ምዕራብ ክሰጉግ ከም ዝኽእል ብ5 መጋቢት ምጥንቃቑ ዝዝከር እዩ። ኣምባሳደራት ሃገራት ምዕራብ ሚዛኑ ዘይሓለወ ዲፕሎማስያዊ ንጥፈታት የካይዱ ከም ዘለዉ ሚኒስትሪ ጉዳያት ወጻኢ ሩስያ ክኸስስ ጸኒሑ እዩ። ዲፕሎማስያዊ ዘይምቅዳው ሩስያን ሃገራት ምዕራብን ብፍላይ ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። 3 ዓመቱ ኣቑጺሩ ዘሎ ኲናት ዩክሬን ብቐንዱ ንሩስያ ንምድኻም ብሃገራት ምዕራብ ከም ተኣልመ ጸብጻባት ይሕብሩ። ዛጊት መንነቶም ዘይተፈልጠ ዕጡቓት ኣብ ሰሜናዊ ምዕራብ ናይጄርያ ልዕሊ 280 ተምሃሮ ከም ዝጨወዩ ካብቲ ከባቢ ዝተፈነወ ዜና ኣረዲኡ። እቶም ካብ ኣውራጃ ካዱና ዝተጨውዩ ተምሃሮ ናበይ ከም ተወስዱ ክፍለጥ ስለ ዘይተኻእለ ኣብ መንግስትን ህዝብን ናይጄርያ ሻቕሎት ፈጢሩ ከም ዘሎ ተገሊጹ። መንግስቲ ናይጄርያ ነቶም ግዳያት ናጻ ንምውጻእ ኣባላት ሰራዊትን ጸጥታን ሰፊሕ ስርሒት ከካይዱ ኣዚዙ ኣሎ። ኣብ ናይጄርያ ተምሃሮ ክጭወዩ ናይ ፈለማ እኳ እንተዘይኮነ፣ እቲ ተርእዮ ኣብ ዝሓለፈ ቀረባ ዓመታት ብኸፊል ሃዲኡ ከም ዝጸንሐ ይጥቀስ። እቲ ክስተት ሳዕቤን ናይቲ ኣብታ ምዕራብ ኣፍሪቃዊት ሃገር ተፈጢሩ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይሕብሩ። ፓኪስታን ምስ ኢራን ዘራኽባ መስመር ነዳዲ ንምህናጽ ዝኸተመቶ ስምምዕ ብሳልሳይ ኣካል ዝሰናኸል ከም ዘይኮነ ሓቢራ። እታ ሃገር ነዚ ዝገለጸት ኣሜሪካ ንመስርሕ ህንጸት'ቲ 80 ኪሎ ሜተር ዝንውሓቱ መስመር ድሕሪ ምቅዋማ እዩ። ኣሜሪካ ተቃውሞኣ ትገልጽ ዘላ ኣብ ልዕሊ ኢራን ወሲናቶ ምስ ዘላ በይናዊ እገዳ ብምትእስሳር እያ። ይኹን እምበር እቲ ጉዳይ ንኣሜሪካ ዝምልከት ከም ዘይኮነ ዝገለጸት ፓኪስታን ንመስርሕ ህንጸት መስመር ኣብ ቀረባ እዋን ከም ትጅምሮ ኣፍሊጣ ኣላ። ኢራንን ፓኪስታንን ነቲ ስምምዕ ኣብ 2013 ከም ዝኸተምኦ እንተኾነ ግና ትግባሪኡ ብዝተፈላለየ ምኽንያት ተዳናጉዩ ምጽንሑ እዩ ዝጥቀስ። እቲ መስመር ኣብ ምድንፋዕ ቁጠባ ክልቲኣን ጎረባብቲ ሃገራት እወታዊ ተራ ከም ዝህልዎ እዩ ዝእመት። ህዝባዊት ሪፓብሊክ ቻይናን ሩስያን ኣብ 2023 ልዕሊ 240 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ሚኒስተር ጉዳያት ወጻኢ ቻይና ዋንግ ዪ ሓቢሩ። ሚኒስተር ዪ ኣብ ዓመታዊ ጉባኤ ሃገራዊ ባይቶ ህዝባዊ ቻይና ኣብ ዘስምዖ መግለጺ፣ እዚ ኣቐዲሙ ኣብ ውሽጢ ሓደ ዓመት ኣብ መንጎ ክልቲኣን ሃገራት ካብ ዝተመዝገበ ዝለዓለ መጠን ምልክት ናይቲ ጽቡቕ ገስጋስ ዘርኢ ዘሎ ኩሉ መዳያዊ ዝምድነን ምዃኑ ኣረዲኡ። ኣብ ዝሓለፈ ዓመት መጠን ናይቲ ቻይና ካብ ሩስያ እትሽምቶ ነዳድን ባህርያዊ ጋዝን ርኡይ ዕብየት ከም ዘመዝገበ ጸብጻባት ኣቐዲሞም ምሕባሮም ዝዝከር እዩ። ነቲ ንግዳዊ ገስጋስ ንምድንፋዕ ክልተኣዊ ጻዕርታት ይካየድ ከም ዘሎ እዩ ሚኒስተር ዋንግ ዪ ብተወሳኺ ኣፍሊጡ። ህዝባዊት ሪፓብሊክ ቻይናን ሩስያን ኣብ ንግዳዊ ጥራይ ዘይኮነ ኣብ ዲፕሎማስያዊ፣ ጸጥታዊ፣ ወተሃደራዊ፣ ትምህርታዊ፣ ሎጂስቲካውን ጠፈራውን ጽላታት ዘለወን ምትሕግጋዝ እውን እወታዊ ምዕባለ የርኢ ከም ዘሎ እዩ ዝሕበር። ኩሉ መዳያዊ ዝምድና ክልቲኣን ሃገራት ነቲ ብኣሜሪካ ዝቕለስ እንኮ ቁጠባዊ ስርዓት ብድሆ ክኸውን ከም ዝኽእል ተንተንቲ ይጠቕሱ። ኣብ ዝሓለፈ ወርሒ ለካቲት ኣብ ማያዊ ኣካላት ዓለምና ኣቐዲሙ ተመዝጊቡ ዘይፈልጥ ዝለዓለ መጠን ዋዒ ከም ተኸስተ ጸብጻባት ሜትሮሎጂ ሓቢሮም። ብመሰረቶም ጸብጻባት ኣብቶም ማያዊ ኣካላት ልዕሊ 21 ዲግሪ ሴንቲግሬድ ከም ተመዝገበ ተፈሊጡ ኣሎ። እቲ ኣሃዝ ኣብ ዝሓለፈ ዓመት 20.8 ዲግሪ ሴንቲግሬድ በጺሑ ምንባሩ ዝዝከር እዩ። መጠን ዋዒ ማያዊ ኣካላት ዓለምና ዓመታዊ እናወሰኸ ይመጽእ ከም ዘሎ ዝጠቐሱ ክኢላታት፣ እቲ ክስተት ንህይወታውያን ብሓፈሻ፣ ንዓሳታት ድማ ብፍላይ ብድሆ ክፈጥር ከም ዝኽእል የጠንቅቑ። ኣብ ዝመጽእ ቀረባ ዓመታት ብሰንኪ ክቱር ዋዒ ሚልዮናት ዓሌታት ህይወታውያን ክሞቱ ወይ እውን ካብ ቀዋሚ ቦትኦም ክጉዕዙ ከም ዝግደዱ እቶም ክኢላታት ይእምቱ። መጠን ዋዒ ኣብ ማያዊ ኣካላት ጥራይ ዘይኮነ ኣብ ምድሪ እውን ዓመታዊ እናወሰኸ ይመጽእ ከም ዘሎ፣ እዚ ድማ ርኡይ ሳዕቤናት ክሊማዊ ነውጺ ምዃኑ ይጥቀስ። ኣብ ዝተፈላለየ ክፋላት ዓለምና ዘጋጥም ዘሎ ሓደጋታት ባርዕ መሮር ሳዕቤናት ክቱር ዋዒ ከም ዝኾነ እዩ ዝግለጽ። ሩስያ ጸጥታ ዞባ ምዕራብ ኣፍሪቃ ንምርግጋጽ ከም እትተሓጋገዝ ደጊማ ኣፍሊጣ። እዚ ዝተሓበረ ሚኒስተራት ጉዳያት ወጻኢ ሩስያን ናይጄርያን ኣብ ከተማ ሞስኮ ሩስያ ኣብ ዘካየድዎ ርክብ እዩ። ሩስያ እንታይ ዓይነት ምዃኑ እኳ ብዝርዝር እንተዘይገለጸት፣ ንሃገራት ዞባ ምዕራብ ኣፍሪቃ ኣንጻር ሽበራ ንምቅላስ ዝሕግዝ ኣድላዪ ደገፍ ከም ትገብር ኣብቲ ርክብ ኣነጺራ። እዚ ከምዚ ኢሉ እንከሎ፣ ሩስያ ምስ ሃገራት ዞባ ምዕራብ ኣፍሪቃ ዘለዋ ቁጠባዊ ዝምድናታት ንምድንፋዕ ከም ትሰርሕ ኣፍሊጣ ኣላ። ፈረንሳ ኣብቲ ዞባ ከተካይዶ ዝጸንሐት ሽበራ ንምቅላስ ዝዓለመ ወተሃደራዊ ወፍሪ ከም ዘይተዓወተ ይፍለጥ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡብ ኣብ ቦታ ልምዓት ተኸቢራ። ኣብ ንኡስ ዞባ ድገ ብመስኖ ዝለምዐ ጣፍ ጽቡቕ ውጽኢት ተረኺቡ። ኣብ ሳዋ ንሃገራዊ መልቀቂ ፈተና ካልኣይ ደረጃ እኹል ምድላዋት ይካየድ ኣሎ። መንግስቲ ሩስያ ኣብ ጉዳያት ሃገሩ ምትእትታው ከም ዝገበረት ንዝኸሰሳ ኣምባሳደር ኣሜሪካ ከባርራ ከም ዝኽእል ኣሚቱ። ኣብ ሰሜናዊ ምዕራብ ናይጄርያ ልዕሊ 280 ተምሃሮ ከም ተጨውዩ ተቓሊሑ። ፓኪስታን መስመር ነዳዲ ንምህናጽ ምስ ኢራን ዝኸተመቶ ስምምዕ ብሳልሳይ ኣካል ከም ዘይሰናኸል ሓቢራ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።